سلام كورات عزبتنا أبزل لكم سلام فقرة عنا لمنا لما عند حزركم قريبة زلقوا مدب تنتاني زوارت وانجا زوا معكر كينو أبز حلفة نربعة ودرات زنبرة تنتينا نيرنا لهم كلاي مدب مسرت زاكونا ريتون عبريتان نزون حزنا قريبنا لنا كاتي لاين كنا مدبي مسغارجين رحوس بعل فاسيكان كلكم آمنت كرسنا وشنا بدك نزل لكم نقعد سمو دقوان فتحكم كم زنا عمتا أنا عمتا خاب حبار نقولوا حقات أمك فترنا خالو الزجاجير منه دقي ما يرحس بعلنا وركو ساندياغو تيلو بزعوا دامت فلو مدبنا مجمارنا تعزبتنا ونصبي خلو داني سلام رحس بعل كورات تعزبتنا وشنا وتصان تركبوا كمناتكم ريتن حبريتن اجون دقيمنا نزواريت وانچا زوا ماكل زملكت صاب بحافشا وشت سومن استخايد خمي كم زنبره ناي كلهم كاتاغوري حزنا لكم قريبنا لنا سوم كتالكم تقصلون حنا دما تزنبره بعقمنا نباهم كنا قربو دلوات لنا داني هراي تبو صدقو مو تخينا نمدبنا قناعتو دحراي كبب منغو خات زدل حبريتنا نصدقنا لو ما عند حزنيام زلنا زعوات قداماي حزنيام زلنا يشوفونه ودرن كيلومتر كلهم باب درجه مارتي ماونتين يوز جونيور دكنستيو عبيتي زهر مو غوزي بستاسيكاو بدرجه كل تزغبرو كيلومتر كرينا ساسا يكونتات مودادر بوتان كليمان كمي نبره طيب دوتات عليفه ونزي ودرا زازي ما انرينا رابعاي استراي عنكفتات وي حدقاتات افتي غزي وددر حمشايكا عبللت تتصاوت ببدرجهم نزيهم قدامات كنا انرينا سلازي ساندياغو دارغا زبزح وددر كاب سغا بزد خنولو كم مجمراس كم موداتا نتوددر كافتي تمتوت قرادن تكي تفعل حالته درس كعزبون كاتلون سلازنقا لتاوت صبكاون تعزفتنا او اوان او غزيون بقالات مقدون خير سلازغني نعوم يحدشون هني جنرال لو ما عندكن بحفشانه زنبر وددت شوعات مدرخات انتي مسل كنريمنا ببدرجه مالتي سلازي كن منافتم زهرنا وددر كليمتر زهر مغزي كن سغارنا كنتات مودادري بوتان كليمان كمين يرو نربات زحلف زرعنا كلمات زقاير نيرو مقوت نيرو زعزعتا زعبلولو نيرو نفاس نيرو ابكن افت غزي وددر ما تتوددر تخنت عينت نيروسك زعوا حفشه مردات انت عزبتنا اسفح بك يتوم وانا مسمر داري نفس زقصنا رستم كذا كايدنا صبوداني فلما ودر على شدشته ورحربعه اب كباب مونوبولي جميرو ابزها صبو زخونه ماكلاي كليما زنبرلو ودر صبو استزازملي نيرو كلاي مدرخ عم حواس بصيح ممصاي نيرو بلوكو غدايف لك عم مسرع مسموصو تقدادم تدق تبعتين دك نسيو ني عبيتي بزعزعتا مايو فليمت ودر كساب 34 كيلومتر قدم دقم حرم صحمون بحوسي زعزعتا جلم زبل ماي تسني ودرما كايدمو بدحري اذن صبق زخونه كليما سلازنبره تقدادم تخا بزي زخونه صقم صبق ودر انصباريقم افتا ودرتي اخا ناي بحقي بعوت تقدادماي اخليل اتشم ناي غانتا دندن دحر بزح صعرتات قدمي استخايدلو ناي ملاق فتنتات عوتي زخونه ناي مملاق فتنه اب قربان بيتو ناي كلاس بيكم زفصمو خا كعوت كيلو تا مدرختيا بخمزينا نقلصا دحيرو سولوس ابنا يوزن جونيور استخايده سغني تبصيح خمصا نايتوم تقدادم تزيومون دحن بنصارو نصبحيتون تماين بمن ايصنحن صبو زخونه وددر كايدوم كاتقدادمتي كم تلومت حاليفو بحر ناي وددر ناي مودا ناي ملشاو كنبور تكون وددر قال زخونه يكون انكفات اينورن ابزون صبو وددر تخايدو كتيلم تقدادمتي ربع عبيتن تحت 23 عامتون اب مسمر بلزا بصيحه دكم حاره عندنا ماي نفحي حمبرت بصيح مملاس يوم تخايدم ذا مدرخ زي اون صبو زخانه كليمايو انصباري قلا بعوت تقدنا ماي روبيل داويت تزازيم راويل محارخ تزازيما صبو زخانه وددرون ابزي بفلاي حداش غانتا غزاباندا ابنا انترميديت هون افتناي مود اتخال اي كينو زتعوت يسرون تسفايون اب انترميديتون ايفن تسفاي كومون ابتوب تنزاتو نيرون نايتا غانتا بحافش حداش غانتا غزاباندا تساتفتلون صبو زخانه حلالو سيت ابنا بريك اوين ابنا مدرخن استرعيلون كومون استفلالي ناي عبيت تقدادم تملاق فتنات زرعيلو وعلو وددرن ينيرو
ቀፂሉ ሓሙስ ውድድር ካልኣይ ዲቪዥን ጁኒየር ኣብ መስመር ናይ መንገዲ ባፅዕ ጊንዳዕ በፂሓ ምምፃእ እዩ ነይሩ ኣብዚ እውን ተቀዳደምቲ ነቲ ሓያል ቁልቁለት ወሪዶም እንደገና ሓያል ዓቀበት እዮም ደይቦሞ ድሓን ዝኾነ ውድድር ኣካይዱ እቲ መድረክቲ ኣብ ናይ ዓርቢ ዝተካየደ ተቀዳደምቲ ናይ ዓበይትን ትሕቲ 23 ዓመትን ደቂ ተባዕትዮ እውን መትከል ኣብየት በፂሓ ምምፃእ እዩ ተካይዱ ኣብዚ እቲ ዝበለፀ ውድድር ዝተካየደሉ ነይሩ ናይ ብሓቂ ከዓ ከምቲ ሃገርና ኩሉ ግዜ ጭርሐሎ ስሪ ሲዝንስ እንተ ኣዋርስ ሲናሪ ኢናያት ናይ ብሓቂ መትከል ኣብየት በፂሓ ምምፃእ ብጋሕቴላ ጌርካ ኣብ ታሕቲ ክሳብ 4 ዲግሪ ሴንቲግሬድ እንተደይተጋጊ ከምኡታት ዝበፅሕ ገምጋማ ወሳይ ስለዝኾነ ነይሩ ካብኡ እንዳወፀ ንላዕሊ ምስከትካ እውን ከ ዝተፈላለዩ ዓይነት ኪሊማ ተፃወትና ኣቢሎም መፅዮም ብፅቡቅ ዝኾነ ኤስሮም እስጢፋኖስ ከዓ ብዓብላሊ ዝኾነ ውፅኢትን ናይ ብሓቂ ፅቡቅ ዝኾነ ፀወታ ናርኢና ኣብ መንጎ ጳውሎስ ገብረ ሚካኤል ናይ ጋንታ ደንደንን ኤስሮም እስጢፋኖስ ከዓ ሓያል ምትልላኽ ካብ ዓርቢ ረቡዕ ክሳብ መወዳእታ እውን ነይሩ እዚ ከዓ እቲ ዝበለፀ ውድድር ዝተረኣየሉ ነይሩ ቀዳም ብፍሉይነት እዩ ተቀዳደምቲ ደቂ ተባዕትዮ ኣብ ደንጎሎ በፂሓ ምምፃእ ግን እታ ፍልይቲ ኮይና ፀንሐትና እያ ምክንያቱ መዓልታዊ ክፈላለዩ ፀኒሕና መንገዲ ባፅዕ 3 ግዜ ናብ 8 ወሪድና እዩ ተቀዳደምቲ ደቂ ተባዕትዮ ግን ኣብታ ናይ ቀዳም ደንጎሎ በፂሖም ዝመፁና ናይ ብሓቂ ማይ ዝዓብልሎ ግመ ዝዓብልሎ ፅቡቅ ክሊማ በቃ ደስ ዘብል ወቅቲ ፀኒሕና ብዘይ ዝኾነ ነገር ሓደጋ እውን እቶም ቆልዑት ናይ ብሓቂ ኒውትራል ወሪዶም ብሓባር ኣብ ደንጎሎ ብሓባር ተሰሪዖም ንዓቀበት ከከም እግሮም ከይዶም ናይ ብሓቂ ከዓ ምስ ዝነበረ ክሊማ ናይ ግመ ናይ ማይ ፅቡቅ ዝኾነ ውድድር ኣርኦምና ፈለማዮም እዮም ናይ ብሓቂ ግን ከምቲ ጀመርቲ ምዃኖም ከዓ ኣይተጋየሹን ባህሪ ናይቲ ውድድር ኤርትራዊ ከዓ ኩሉ ግዜ ከምኡ እዩ ናይ ብሓቂ ከዓ ከምቶም ዓበይቲ ሕዋቶም ናይታቶም ከዓ ነቲ ቦታ ከዓ በዲሆም ከዓ ናይ ብሓቂ ኣሚናዳብ ወልደ ዮሃንስ ናይ ጋንታ ትፅቢት ከዓ ፅቡቅ ዝኾነ ዓወት ኣርኢና ብሓፈሻ እቶም ተቀዳደምቲ ኩሎም ፅቡቅ ዝኾነ ውድድር ኣርኦም ስለዚ ኣብቲ ወቅቲ ናይ ክሊማ ዝተፈላለዩ ነይሩ ማይ ዝነበሮ ግመ ዝነበሮ ሃሩር ዝነበሮ ማእከላይ ዝኾነ ሙቐት ዝነበሮ ከምዚ ነይሩ ዳን ብሓፈሻ ወቅቲ ክሊማ ዝተቀያየረ እዩ ነይሩ ካብ ኣስመራ ክወርዱ ከለዉ ጠሊ ዝሓልፍ ዝዓብለሉ ነይሩ ንፋስ እውን ነይሩ ኣብ ጋሕተላይ ግን ክቱር ሙቐት ከም ዝነበረ እዩ ፀብፃብ ነርና ሽዑ ንተፃወትና ከመይ በዲሆም ትብሎ እቲ ክሊማኡ ዝነበረ ናይ ጋሕተላይ ምናልባት ካብ ዝሓሊ ናብ ሙቐት ኣብ ሙቐትን ልዑል ዲግሪ ሃሪሙ ነይሩ ሽዑ ግዜ ከመይ ነይሩ እቶም ገምጋም ተፃወትና ኣብቲ ክሊማ ዝነበረሉ ሙቐት ፅቡቅ ዳኒ ናይ ብሓቂ ተቀዳደምትና ዳርጋ ከም ልምምድ ገብሩ ልዮም ድሓን ዝኾነ ተፃዋርነት ኣለና ኣብ ዝወሰድካዮም ውድድር ስባፅዕ ትወስዶም ፅቡቅ እዮም ዝውድህዎ ከምኡ ልምዲ ስለ ዝፀንሖም ኣብ ትሬኒንግ ከዓ ብዓብዩ ከዓ ፌደሬሽን ሽለታ ዞባ ማእከል ጋንታታት ክለባት ናይ ብሓቂ ኣብታ መስመር እቲኣ ዓብ ኣስተዋፅኦ እዮም ነይሮም ተቀዳደምቲ ዝበዝሕ ናብ ዝስተ ናብ ከብዶምን ናብ ነብሶምን ማይ እናደፉ ፅቡቅ ቀረብ እዩ ኒውትራል ፌደሬሽን ሽግለታ ተዕድል ማይ ምግቢ ተዕድል መካይን ኣዳልዩ ነፍሲ ወከፍ ጋንትኦም ከዓ እቲ ዘድልዮም ነቲ ክሊማ ዝምችእ ከዓ ኣዳልዮም እዮም ዝኾነ ተቀዳዳማይ ከዓ ሓገዝ ኣይሰኣንን ዝደለያ ሓገዝ ኣብ ግዜኣን ሰዓታን ዝሓተታ ይረክብ ነይሩ በዚ ኣጋጣሚ ከዓ እቲ ናይ ፌደሬሽን ሽለታ ዞባ ማእከል ዘዳለዎን እተን ጋንታታት ዘዳለዎን እታ ዝነኣሰት ጋንታ ትበሃል ከይተረፈት መኪናኣ ኩሉ እናታ ንብረት ሒዛ እያ ከይዳ እታ ዝነኣሰት ጋንታ ምወላ ዘይብላ ጋንታ ከይተረፈት መኪና ሒዛ ከይዳ ኣብኡ ከዓ ማይ ሒዛያ ምግቢ ሒዛያ ቅያር ሒዛያ ስለዚ ኣይተጨነቁን እዛ ዝደለይዋ ነታ ሃሩር ካብ ጋሕቴላይ ክሳብ ባትካላ ዝሓልፉ ናብ ነፋሲት ዝፅጉዑ እያ እታ ሃሩር ብድሕሪኡ ነፃ እዩ ክሳብ ሽዑ ግን ነብሲ ወከፍ ተቀዳዳማይ ማይ ተደልዩ ማይ ኣብ ነብሱ እንዳነስነሰ እዩ በረድ ተደልዩ በረድ ዝጥቀም ነይሩ ገሊኦም ከዓ ወላ ሓንቲ ዝለመድዎ ከዓ ኖርማል ማእከላይ ከምቲ ልሙድ ጥራይ እንዳተጠቀሙ ዝኸዱ ከዓ ነይሮም ብዙሕ ሰብ ካብ ሰብ ኣፈላለዩ ከከም ልምዶም ዝኾነ ግን ቀረብ ስለ ዝነበሮም ኣይተሸገሩ ተዳሊሎም ነይሩ ኣብቲ ዝነበረ ውድድር ከስተራዊ ዕንቅፋታት ወይ ሓደጋታት ነይሮም እዮም ኣብ ኩሉ ውድድራት ዝኩሉ ማእዝን ማለት እዩ በተን ዝወፅኦን ኩለን ማእዝን ውድድር ዝገበሮሉ ፍሉይ ዕንቅፋታት ወይ ከበድቲ ቡድታት ወይ ሓደጋታት ዘጋጠመ እንትን ነይሮም እዚ ናይ ብሓቂ ፅቡቅ ዳኒ
ናይ ባሕቂ እቲ ብሽግለታ ኩሉ ግዜ ውድድር ክካየድ ከሎ ኣብ ናይ ዓለም ውድድር ተሪኢኻ ኣብ ዝኾነ ይኹን ቀሊል ውድድር የለን ናይ ሰላም ኩናት ቀሊል ውድድር ዝበሃል የለን ከምቲ ልሙድ ምውዳቕ ኣሎ ምልሕፃፅ ኣሎ እዚ ትልሙድ እዩ ሓንቲ በዳሂት ዝኾነትና ኣብ ናይ ጁኒየር ተቀዳደምቲ ግን ውፅዓ መዓት ንብሎ ምልክያስ ናይ ባሕቂ ናይ ጋንታ መደበሪ ኣብ ምውራድ ባትካላ ሓንቲ ከምዚ ብሂወት ድሕንና ዘይሓስብናዮ ናይ ባሕቂ ከዓ ብዘይ ዝኾነ ነገር ብሂወት ዝደሓነሉን ፅቡቕ ዝወፀሉን ኣጋጣሚ እዚኣታ ከባድ መውደቕቲ ዝተረኣያትና መውደቕቲ እኳ ክንብላ ንኽእል እኛ እዚኣ ዳርጋ ፀዲፉ ከይዱ ወዲቑ ዘይኮነስ ፀዲፉ ገደል ይኣትዩ ናይ ባሕቂ ግን ዝኾነ ይኹን ዓብ ጉድኣት ከይረኸቦ ካብኡ መውፅኡ እቲ ዝበለፀ ከዓ ክልተ ኣምቡላንስ ምሳና ስለ ዘለዋ ናይ ባሕቂ ዓብይ ስራሕ ዝሰርሓ እዚአን ምክንያቱ ንቐፃሊ ከማን ብዘይ ዝኾነ ይኹን ብሴፍቲ ውድድር ክሰርዕ ከምዘይ ትኽእል ዓብ ትምህርቲ ዝኾነካ ይልክዕ እሱ ሓስካ ሴፍቲ ዘይብሉ ውድድር ኣይሰርዕን ኢኻ ኣምቡላንስ ዘይብሉ ውድድር ክትገብር ከምዘይ ትኽእል ሚእቲ ካብ ሚእቲ ከዓ ንፈልጥ ኢና ግን ዓብ ክነስምረሉ ዝግበአና ዝረኣናሉ ከዓ እዩ ናይ ባሕቂ ልክዕ ተቀዳዳማይ ብኡ ፀዲፉ ናይ ባሕቂ ኣብዚ ክነመስግኖም ንኽእል ጋንታታት ብምልኦም ነቲ ውድድር ገዲፎም መካይን ኣፀጊዖም ኣሰልጠንቲ ብምልኦም ነቲ ማሕበር ብሽክለታ ነቲ ውድድር ኢሉ ዝወፈረ መካይን ኩሉ ኣፀጊዖም ምድሓን ሂወት ቀዳምነት ነቲ ተቀዳዳማይ ወሪዱ ናይ ባሕቂ ነቲ ተቀዳዳማይ ከዓ ካብቲ ዝኣተወ ሩባ ብኮቦርታ ናይ ብሽክለታ ዝነበረ ናይ መፅዓኒ ከም ባሬላ ዓይነት ኢልካ ቅድም ሂወት ምድሓን ስለዝኾነ እምበር ኣላ ኣምቡላንስ ኩሉ ኩሎም ሓካይም ኣለው ፀገም የብሉን ሓፍ ኣቢሎም ናይ ባሕቅቶም ኩሎም ኣሰልጠንቲ ተሓባቢሮም ኩሉ ፌደሬሽን ኩሉ ነቲ ስርሑ ገዲፉ ነቲ ሂወት ምድሓን ይኸይዱ ብምልኦም ብዝኾነ ፀገም ስለ ዘይነበሩ ከዓ ኣብ ኣምቡላንስ ተሰቂልካ ናይ ባሕቂ ኣምቡላንስ ከዓ ብቁልጡፍ ቀዳማይ ረድኤት ትኺላ ናብ ሕክምና ስለዘትኻ ሰብ ድሓን ከም ዝኾነ ምስ ኣረጋገፀ ኣብ ብመጥዎ ይግንዳዕ ንኩሎም ተቀዳደምቲ ደው ኣቢሎም ፌደሬሽን ብሽክለታ ዞባ ማእከል እኹል ዝኾነ ናይ ኣእምራዊ ነቶም ተቀዳደምቲ ድሓን ከም ዝኾነ ውድድር ክቅፅል ከም ንኽእል ኩሎም ብሓባር ከም ዝብገሱ ተሓቢርዎም ብዘይ ዝኾነ ፀገም ከዓ ተቀዳደምቲ ከዓ ብፅቡቅ ነቲ ውድድር በዲሆሞ ልዕሊ ኩሉ እዚ ሕጂ ምውዳቕ የጋጥም እዩ ኣብ ውድድር ክንደይ ናይ ዓለም ሽክለታ ኣብ ውድድር ዓበይቲ ቱራት ከይተረፈስ ወዲቖም ክሞቱ ንርኢና ኣየጋጥምን ማለት ኣይኮነን ክንዶ ዓይነት ወዲቕካ ብሂወት ምድሓን ግን እቲ ዝበለፀ እዩ ልዕሊ ኩሉ ግን ኣነ ሓደ እቲ እኹል ናይ ሴፍቲኹን ዋላ እኹል ኣምቡላንስኹን እኹል ዓቕሚ ሰብ ምህላውካ ልዕሊ ኩሉ ከም ኤርትራዊ ከዓ ውድድር ፌደሬሽንኹን ኣሰልጠንቲኹን ነቲ ውድድር ገዲፎም ቀዳምነት ኣብ ሂወት ምድሓን እዮም ንዑ ገዲፍካዮ ምኻድ የለን ውድድር እዩ ተባሂልካ ገዲፍካዮ ምኻድ የለን ኩሉ ንዑ ገዲፎም ቀዳምነት ናብኦም ምኻዶምካ በዚ ከመስግኖም ፈቱ ዳኒ ናይ ባሕቂ ምልክያስ ከዓ ውፅዓ መዓት ክንብሎ ንኽእል ናይ ባሕቂ ብዘይ ዝኾነ ፀገም ካብዚ ዓይነት መውደቕቲ እዚ ድሒንካ ፀገም ዝኾነ ክስበር ይኽእል ወዲቑ ካልእ ናይ ምልክያስ ግን በቃ ወላ ሓንቲ ልክዕ ወዲቑ ዳ እምበር ዝኾነ ነገር መጉዳእቲ ከቢድ ስንክልና ኹን ካልእ መጉዳእቲ እኳ ዘይብሉ ከምዛ ናይ ባሕቂ እዚኣ ዓባይ ትምህርቲ ዓባይ ንዑ ከዓ እንቋዕ ከምዚ ኢሉ ድሓነ ንኩላህና ከዓ እንቋዕ ዝኾነ ሕማቕ ኣይረኣናን በዚ እዚኣ ነይራታ ፍሉይነት ደኒ ሕጂ ኣብ ከመይ ኩነታት ኣሎ ቀፃሊ ትከታተሎ ቆኒኹም እንዲኦም ኣብ ከመይ ኩነታት ኣሎ ሕጂ ፅቡቅ ኣሎ ናይ ባሕቂ ዋላ ኩሉ ነገራቱ ፅቡቅ ኣሎ ምክንያቱ እቲ ቀንዲ ሰብሲ ናይ ባሕቂ እንድሕር ኣነ ናይ ባሕቂ ኩሉ ሰብ ገሊኡ ናብ ብክያት ዝኸደ ግዜ ነይሩ ሽዑ ገሊኡ ሰንቢዱ ዝኾነ ገብር ኩላትና ገለ ድሓን ትንፋስ ምስረአና ኣሎ ንባዕለይሲ ድሓን ምስኮነ ትንፋስ ምስኮነስ ክስእል እየ ጀሚረ ምሳይ ሰነት ክወስልታት ኣሎ ሰብ ብኡ ክንዱ ሜትሮ ወሪዱ ፀዲፉ እታ ቦታ ማንም ሰብ ብኣ ደይፀደፋ ኣሎ ኢለ ይኣምን ኣብ ትሬን ይኹን ኣብ ውድድር ምክንያቱ በዚ ኣጋጣሚ ንዓኣ ዝኾነ ዓይነት መከላኸሊ እቲ ዝምልከቶ ኣካልሲ ክገብረላ ንብሎ ምክንያቱ ነፋሲት እግሪ ወሪድካ ቅልምባት ካላ ንየማን ከርብያ ከምዚ ክትጥዎ ከለካ ሒዙ እኳ እዩ ናብቲ ገደል ዝኸይድ ብኡ ኣብ ግዜ ውድድር ይኹን ኣብ ግዜ ዋላ መኪና መንገዲ ባፅዕ ድኸዳ ካልእ ዝኾነ ሰብ ንዓኣ ደይዝክራ የለን ሒዙ እኳ እዩ ናብቲ ገፁ ዝኸይድ ከይፈተኻ ኢኻ ትጥወዕ ሕጂ እዚኣ እውን ከም ፍሉይ በዚ ኣጋጣሚ እዚ ገለ ነገር ክግበረላ ምክንያቱ መካይን ብፍላይ ብግዜ ምውራድ ቅድሚ ሕጂ ኣብኣ ልክዕ ኣብኣ ኣማኒኤል ክብሪ ኣብ ናይ ጋንታ ኤሪተን ልክዕ ከምኣ ኮይኑ ምስ በዓል ኤቨን ዘካርያስ ከይዱ እግሩ በጣሕ ኣትዩ ጥሒናቶ በዚ ኣጋጣሚ በቃ ሞይት እናተባህለ ካብ እግሪ በጣሕ ይወፂ እታ ቦታ ሒዛ ትከያ ባህርያ እናታ ካብ ቀደም በኣስ ኩላትና
بعد ودقة يبنا انتبهلك زكانا يكون تابوتها في الاتيا ስለዚ ምልክያስ እውን ንበይኒ ኮነት እንዲ አገጢማቶ አጋጣሚ ግን ምልክያስ ዳርጋ ነቲ ቦታ እውን ተጋሻ እዩ ምክንያቱ ካብ ዞባ ደቡብ መፂኡ ውድድር አካይድዎ ብዙሕ ልምምድ ብኡ አይከደን ነቲ ቦታ እውን አያፅንዖን ውድድር ክሰብ ዝኾነ ከዓ ኣብ ቅድሚት ፀኒሑ ንኻልእ ሰብ ከይልክም ንኸድሕን ክብል ዝገበሮ እቲ ዓይነት ሲስተም ዝኾነ ግን ኣይመክሕኒ ሙዳቅ ዘሎ ካብ ቦታ ግን ኣዝያ ሕማቅ ቦታ እያ ብካልእ ኣይኮነን እዚ ነይርዳኒ እቲ ነበረ ፍሉይ ኣጋጣሚ ናይቲ መውደቅቲ ሕራይ ሳንዲያጎ ፅቡቅ ሓበሬታ ይብካና እዚ ቆልዓ ከዓ ዝበልዖ እንጀራን ዝበፅሖ ደረጃን ስለ ዘሎ ካብዚ ሓደ ጋዛ ውፅኡ ናብዚ ደረጃ መፂሑ ዘሎ ድሮ ናብ ፅቡቅ ኩነታት ከም ዘሎ ሓቢርካና ዝያዳ ተስውር ናብቲ ክንተዓዘብና ክንሪኦም ኢና ኣብዚ ዝበፅሖን ዝርዮን ስለ ዘሎ ኢኻ ከምዚ ገይሩ ምናልባት ፈጣሪ معلتك أنت اللي كان معلتك خايجين إذن كنت بيني مسكين ناس علو خمتون حبير نخوفينا زعلنا بشكل تابع يركون يزوي رواي لنا يجي خابز خوت إلى نهاية صباح كن سنبركو على عين تينيرو مستمر سجن في وقت زريع ثمانية ستة يدخل إلا نتاني عاطيمو يدا كفت زلو حاوي دليل خانة نور رقم لسكات اسفان قبر نراز بوم ورادر بوتا سكافي حما بوتا نتورادر ترازي كون مقعزيون قرب السكافي كساب زخنا قال فدرشين ري والله زبقتا قال سميعو قال قول اعتقد قبرو لقا بزا قات املقتنا نحلف مو سلازي نفتخال زعبانا خنكايد نلبات عبد التصاوات قسينا خريمنا باب كاتيجوري نزم درجات تم ماونتين كنجمر نلبات كاتي نصراعي نصو لب زلوم تقدادنتي ماونتين رينا بزحات تقدادنتي فريقهم زلو تسفا زلو مسرت هاجر زونو قولحتا زليو ديفيجن يموزي ماونتين بايك زنبره ودرات انتهي مسؤول بعلم 10 3 10 4 10 5 10 6 كمون دك انستيو عبيتي نيرمو توصيت نرايمو او زلو تعزبتها كندسس صبو داني ماونتين تكاعت كل ጊዜ ኣብ ናይ ከተማ ውድድር ኣትወብረሎም መጀመርን መዛዘምን ክልተ ቀዳሚ ማካይዶም ከም ናይቶም ካልኦት ደቂ ተባዕትዮን ደቂ ኣንስትዮን ናይ ዳኮርሶ ከዓ ብግዜ ብነጥቢ ብዓቐብ የብሎምን ብነጥቢ ጥራሕ ናይ ዝዮም ምክንያቱ ክልተ መድረክን መጀመርን መዛዘምን ኣብ ከተማ ዝግበረ ብነጥቢ ጥራሕ እንተሓዛ ከምቲ ናይ ቀደም ልሙድ ፀወታ ማለት እዩ ኣብዚ ከዓ ተቀዳደምቲ ናይ ክልተ መድረክ ብድምር ነጥቢ ክትወስድ ቶም ዘዋሪት ዋንጫ ከምሽሙኻ ዘዋሪት ስለዝኾነት ብውልቅ ዝሽለም ብውልቁ እታ ዋንጫ ከዓ 3 ዓመት ዝወሰደ ኢኻ ትጠቕልላ ኣብ ዝተኻየደ ከዓ ኣብ ናይ ክልል ዕድመ 13 14 ስራፊኤል ሰመረ ካብ ጋንታ ኣድማስ ብ19 ነጥቢ ተሸሊሙ ኣተሽም ቅዱስ ካብ ጋንታ ሳሊና እውን ብ16 ነጥቢ ተሸሊሙ ስዒድ ጀማል ካብ ጋንታ ጉዳይፍካ ብ15 ነጥቢ ተሸሊሙ ብጋንታ ከዓ ب26 ነጥቢ ተዓዋቲ ዘዋሪት ዋንጫ ዞባ ማእከል ጋንታ ጉዳይፍያ ኮይና ኣብ ክልል ዕድመ 13 14 ማለት እዩ ብከምዚ እንዳበለ ካተጎሪናትካ بقانتان بقول كنا تشلمها بقول ناكلت قدم أكل عدم 15 16 شخا بأمن دانيال كابقانتا أدماس بعشرة حدا نتبوها منذر سنة تدرس كابقانتا أدماس بتشعة نتبي بروح برهانة كابقانتا قدايفون بتشعة نتبي تشليمهم نايول كيزي قانتا أدماس كاب 20 نتبي تعواتي زوارت وانج أزوام أكل كينا بزقات أم تعزتنا قانتا أدماس حداش قانتا خمخانا خاب بقانتا تعويتا كلت ناتا تقدمتون أبز كل عدم 15 16 كلتون ناتا تقدمتيهم أبوديم ديهم تشليمهم سلازي زوم لعلمي 340 عند وصح تقدمت أماونتين بحد كاتاغور زلو حنت قانتا شدش تقدمتي تحس نحر ده حمش قانتا لو أنا جنين شدش 3 تقدمت أبحق في اللو تميت قانتا يقول له من بالت جن قانتا ده ولا يحلوهم بر ናይ ውልቆ ኮይኖም ሰናፋት ማለት ኣይኮነን ስለዚ ካብኦም እንድሕር ዳ ተቀዳደምቲ ካብ ኩሎም ፒክ ጌርካ ጋንታ መስሪትካያ ናይ ሓቂ እዚ ዓይነት ኣልያ ይምደሊ ኣሰልጣኒኦም ኣማኒኤል በዘጋጣሚ ነዞም ተቀዳደምቲ እዚኦም ኣብ ፅቡቅ ይዛኣልዮም ኣማኒኤል ከዓ ተቀዳዳማ ይነይሩ በዘጋጣሚ ከዓ ነዛ ጋንታ ኣብ ሓፂር ግዜ ከዓ ኣብ ፖዲዮም ድድይቡን ብጋንታ ተሸላሚትን ገብራ ኢሉ ምክንያቱ ሕጂ ኣብዚ ዓመት እዚ ትምስረት ዘላ ውሕድ እያ ጌራ ዘላ ሓደ ኢላ ከዓ ድሮ إذا مبيرات الله نزا زواري توانجان تعزبتنا بزي أقاطامي قانتاتات انتدأ بزيحن تقدادمتي أبحقوا في قانتان تداءاتيهم كمون ألاين دحر دا سلطان رقيبهم
ንኽዕወቱ ኣብ ሽግለታ ሃገርና ኣብ ቀረባ ምዃኖም በዛ ኣጋጣሚ እዚ ክንሪኦ ንኽእል ኢና ብዙሓት ጋንታታትና ምስ ተመስረታ ንሪአን ኣለና ጋንታ ትፅቢት ኢልና ንዛረብ ኢና ጋንታ ትፅቢት ከምኡ ጋንታ ገዛ ባንዳ ድሮ ኣብ በኽሪ ውድድራ ኣብቲ መኽፈቲ ሄይላ ዝጀመረትሉስ ብመሪሕ ቢተው ኣብ ፖዲየም ደይባ ኣብዚ ዝረኣነዮ ዛወርቲ ዋንጫ እውን ኣብ ኩሉ ኣብ ነጥቢ ተኣቱ ነይራ ጀማሪት እያ ስለዚ ዝኾነ ትኹን ሓዳሽ ጋንታ እንድሕር ተቀዳደምቲ ኣብ ሕቑፉ ኣትዮም ክሕድሶም ከም ዘይክእል ክዕወቶም ዝኽእል ዘርእየና ኣብነት እዩ እንደገና ኣብ ዓበይቲ ማውንቴን ተቀዳደምቲ ክልል ዕድመ 17 ልዕሊን ሮቤል ዳንኤል ካብ ጋንታናትና ብ18 ነጥቢ ቀዳማይ ኮይኑ ተዓዋቲ ዘዋሪት ዋንጫ ዞባ ማእከል ኮይኑ ሴም ምርሃው ካብ ጋንታ ትፅቢትካ ብ17 ነጥቢ ስዒብዎ ኣራም ፍጹም ካብ ጋንታ ጽንዓት ድማ ሳልሳይ ኮይኑ ተሸላም ናሃስ ኮይኑ ብጋንታኻ ጋንታ ትፅቢት ብ45 ነጥቢ ተዓዋቲ ዘዋሪት ዋንጫ ዞባ ማእከል ኮይና ተቀዳደምቲ ደቂ ኣንስትዮ እውን ዕድል ተስፋ ገርግስ ካብ ጋንታ ሰራይ ሳዋ ብ20 ነጥቢ ተሸሊማ ከምኡውን ዋይድ ኤፍሬም ካብ ጋንታ ሳሊና ብ17 ነጥቢ ቅሳነት ወልደ ማርያም ካብ ጋንታ ጋላንፊሓ ብ15 ነጥቢ ተሸሊመን ብጋንታ ከዓ ብ52 ነጥቢ ተዓዋቲ ዘዋሪት ዋንጫ ዞባ ማእከል ዝኾነት ጋንታ ሳሊና እያ ስለዚ ዘንብለን ዘለና ጋንታታት ጋንታ ሳሊና ትፅቢት ኣድማስ ማለት ብዙሕ ወፍሪ ወይ ብዙሕ መወላ ዘይብለን ጋንታታት እየን ጋንታ ሰራይ ሳዋ ንሪኢ ኣለና ፅቡቅ ዝኾነ ምኩር ኣሰልጣኒ ምስ ኣስየል ኣለዋ ፅቡቅ ዝኾነ ደሓን ዝኾነ ካብተን ካልኦት ትሕዝቶ እውን ኣለዋ ስለዚ ዝመስል ውፅኢተን ብጋንታ ከዓ ጋንታ ሳሊና ከዓ ናይ ብሓቂ ብዙሕ ግዜያት ዓዊታ ጋንታ ሳሊና ከዓ ኣብ ኩሉ ዓይነት ካታጎሪ ደቂ ተባዕትዮን ደቂ ኣንስትዮን እያ ተሓቁፍ ዝመስል ዳኒ ናይ ብሓቂ እዞም ቆልዑት ንፁህ ልቢ ዘለዎም ንውድድር ጀሚሩ ክሳብ ዛዝም ናይ ብሓቂ ነቲ ዝተዋሃቦም ኪሎ ሜትር ቀልጢፎም ኣብ መዓላ ደብፅሑ ተንኮል ዘይብሎም ምትሕልላው ዘይብሎም በቃ ንቕሎም ምስተባሃሉ ንቅድሚት ጥራይ በቃ ወላሓንቲ ስታይ ዘይብሎም እዮም ነዞም ኣብዚ ነዚኦም ደፍርዩ ኣባላት ኮሚቴ ማውንቴን ባይክ ፀሓይ ንፋስ ከይበሉ ኣብቲ መወዳደሪ ቦታ ነዚኦም ድሙልሙሉ ከዓ ናይ ብሓቂ በዚ ኣጋጣሚ ክነመስግኖም ንፈቱ ምክንያቱ እታ ዲስፕሊን ትበሃል ናይ ተቀዳደምቲ ካብዚኣ ኸይላ እያ ትጅምር ኣብዚ ዲስፕሊን ኩሉ ዓይነት መወዳደሪ ቁፅርካ ብየን ከም ዝእሰር ኩሉ ዓይነት ዲስፕሊን ናይ ተቀዳዳማይ እንታይ ክትገብር ከም ዘለካ ኣብ ውድድር ምፅርራፍ ከምዘየለ ውድድር ዝተባሃልካዮ ከም ትገብር ኩሉ ነገር ኣብኡ መዒዶም ኣስኒቆም እዮም ዘዕብይዎም ካብዚኣ ግድን ኣብኣ ዝተባሃላ ከዓ ኣብ ግብሪ ከውዕላ ከም ዘለዎ ካብዚኣ ከዓ ናብታ ኮርሶ ስለ ዝሰግር በዚ ጀሚሮም ብዙሕ ኣብዚ ብሽግለታ ምልክት እምሃሩ ቴክኒክ እምሃሩ ትፍልጠት ናይ ውድድር ኣብኡ እዮም ዘጥርይዎ ዝበሃልን ዘይበሃልን ዝግበር ዘይግበር ኩሉ ነገር ከዓ ሰኒቆም እዮም ዝኸዱ በዚ ኣጋጣሚ ነቶም ንዕኦም ዝኣልዩ ኣባላት ማውንቴን ባይክ ናይ ብሽግለታ ከዓ ነመስግኖም ንኽእል ኢና እሶም እዮም ነዚኦም ናቶም ሞዴል ናቶም መምህራኖም ናቶም ኣብ ዘብፅሕዎም ከምኡ እንተን ጋንታታት ንዕኦም ዳኣልዩ ኣሰልጠንቲ ንዕኦም ዳኣልዩ ናይ ብሓቂ ነፍሲ ወከፍ ነናቱ እጃም ኣበርክቶ እዩ ኣብ ዝገልፅሕ ምክንያቱ ኣሰልጣኒ ናይታ ጋንታ ንተፃወቱ ከመይ ለኣልዮም እታ ጋንታ ከመይ ጌራ ተኣልዮም ከምኡ ገይሩ ኣብቲ ፌደሬሽን ምስ መፁት ኮሚቴ ከዓ ነቲ ውድድር ዝምልከት ከመይ ኢሉ ይኣልዩኻ እዚ ናይ ኩሉ ሓበራዊ ነቲ ዕብየት ዘምፅእ وأتبغى لك حتم ماونتين جراسروت قدد مشكلة هاجرنا تبني زجاننا كنا يسمعنا نرات مسرات كويه كل ما وزلوا عسلت أنت زجوروا أستواتوا أبوركو دخل علمت أني سارتنا قدد مشكلة توي كسارتنا تقرأ دامي أو شلز جمر أو جميرنا عبيت زمت كله تديسيبلين ديو تأجاب ديو تخرج زلنا غير ديو تفوت زلوا ديو تيكي ديو كل كم مسرات زبل عبزي أي دي خال زبل ስለዚህ ኣብቲ ካልኣይ ዲቪዥን ሳልሳይ ዲቪዥን ቀዳማይ ዲቪዥን ሰሌዎ ነሰርት ሒዞም ኣብ ዘሎ ኣሰልጠንቲ ከምስጎኑ ዝግብኦም ብናቶም ተበግሶ ሕሊናዊ ጽቡቕ ነገር ነው ምግባር ኣብቲ ናይ ሃገር ስፖርታዊ መዳያትን ኢጃም ንኽበርቱ ዝገብሮ ዘሎ ጥንበረ መጠን ዓብይ ሞ ከምስጎኑን ክሕጎዙን ክተባብዑን ዘለዎም ስለዚ ከም ጋንታ ጋላነፍዕን ሰራይ ሰዋን እዮም ዘለዋ ካብተን ዓበይቲ ኣብዚ ናይ ማውንቴን ሰረት ጌር ሒዘን ዝኸዳ ዘለዋ ካልእ ጋንታታትን ከም ዝተመሳሳሊ ሒዘንተን ዓበይቲ ጋንታታት ሰረት ካብዚ ሒዘን ከም ግራስሩት ወሲደን ነዚ ናይ ማውንቴን ዝዓብየሉ መገዲ ሓገዛ ዝፍጠረሉ መገዲ እቶም ተፃወቲ ዝተባብዕሉ ሞራሎም ዝዓብየሉ መገዲ ክፍጠርካ ካልእ ጋንታታት ኣሰር ጋላነፍዕን ሰራይ ሰዋን ክፀባኻ በዛ ኣጋጣሚ ለውዋና መሓላለፍ ሞ ማውንቴን ግራስሩት እዩ ተበልናዮ ግን ናይ ባሕቂ እሱ ማለት እዩ ግራስሩት ኣብ ኩዕሶ ኣሎ ግራስሩት ኣብ ማውንቴን ኣሎ ሕጂ እንታይ ድመስሎ ሰብ ግራስሩት ትበሃል በይና ኣብ ግዜ ክረምቲ ብጨንፈር
سبورت ذو مأكل تكايد أبكرمتي إزيا أنت ياتينا كبيت مرتي مهارو أب ناي فدريشن زي تمزجوبو الكات جبر ناي سلستر بعتو وددر الله زي حجي جراسروت كم سب أبكرمتها جراسروت ناي كعسلو استفعل عليه عينة وددر ناي أتلتيك سالو إزيا عمت ملو جون نايتي دا كورس ذكايد ياتخيد سنبد إحنا دا كورس الله قدام جدا الله ناي ماونتين جون ياتخيد زي أنت الكا مهنياتو زم تقدمت ناي ماونتين تكعتي نايتم صباح نايدا كورسو دلو قدام تصاوتو سنبت نايتا دا كورسو معناتي بعدمه دخوديا سلازي زي جراسروت ماونتين ناي بحق جراسروت كمان سي نتيجه ماري خاتولو زيهم ماونتين زيهم كل نغرهم بقى لك تم عبيت زغبرو ويم زغبرو نعوم نرأيهم أبز كل نجارم عدقهم كتريهم كلها بشغلتهم كتريهم أقوم كتريهم كلها إزس لك متعايش أبزخ بتسعيل كتجمعته لا يبحكي ليه يدولون إيش تكون أتمنى أشياء متيمس تأواني مستغلق وما نأمس تبوغم بس هجزي جراسروت لا يبحكي ماونتينسي لا الجراسروت تكاد تقدمت مخانم لا الجراسروت يا بك أنا درجة دا كورس يمزيم نياتو أود هنصو لبونا أود هنصو بقعات أود هنصو ملكت بشغلتا أود هنصو عينة ناي جزيد بحال وددر قالوا من تم ماونتين كيتروف نفلت وهيدا كان محجي ناي جزي وددر تايو مع سيغنت بزاتو بناي نت بطريقه تفلت ناي جزي ستايو كمايو درو فليت امو ماونتين كايلمسي فليت امو بك بجزي وددر فليت امو زيجي اي بحق مستوعبتهم لاني وقت نصح لهم دي كبوصو درجه ስለዘለዎም بكل ነገር بتبوغسو تكون اهلنا يمزريو ስለዚህ ዝምልከታ አካል ዝያዳ ኣብ ዝቆላሕታ ክገብረሎም ዝኻሰረት ናይ ተሃገር ናይ ተቀድም ምሽክለታ ስለዝኾነ ብዓብዪ ተንጋንታታት ዘለዋና ካብ መምስጎቦ ዝኸፍተም ነዊሕ ሰረት ዝትሓዞ ማሰልጠን ጠቅም ምምጣን ተንጋንታታት ናብኡ ወሪደን ገለ ናተን ጋንታ ተኺለን ከም ተፃዋቲ ዝዓቢሉ ዝዕቀፉሉ ዝእለይሉ ክገብራኻ በዛ ኣጋጣሚ ለዋና ነቕርሞ ይሰምዖ ከለዉ ምናልባት ዘይገብሮ መገዲ ኸ ኣይክእልን ይኸውን እዩ ናብ ቀፃሊ ቅድሚ ምስጋርና ናብ ሳልሳይ ዲቪዥን ምናልባት ፍሉይ ኣለካ ድዩ ማውንቴን ولا حنت ماونتين زغلصنا ينيرنا تفلينته ولا حنت يلن قدام كل غزي كمزن فولتانا كان دغن احنا نبل تمام ماونتين دلو اسلطنت بزي زكون تفلي لاي ولق سلدخون بعلم زاليوم بعلم غزيهم كل ነገር ወፍዮም እዛ አይነት ተአዳደምት ብሉጻት ደፍሪልና ደሎም ካኖም ከነ መስጉኖም ጥራይ ዘለና ናተማ አሰልጠንት ናይ ማውንቴን ማለት هري سانتياغو ماونتين رينا مالنا حجخا أسر ناي ماونتين سعو كماونتين نفس سايد ديفيجن هذه كودي كورسين سجف يا كورس سايد ديفيجن يوز زين كافتم ناي ماونتين زي في الليل بكل النتو بتباريهم بتصاوتهم بقلطافهم بتي حلناوي رايهم زي في الليل ስለዚህ እቲዮም ማውንቴን ስለዝሓዚዮም ዲም ካቀዲ ሃዳ ኮርስ ስለዝሓዚዮ ትፍልም ተምር ኣብ ባህርን ጾታዎም ሓደ ዘይ መሳሰልን ዘይ ነጻጸልን ሓደ ዓይነት ኣሰልጠንቲ ዘካይዶም ብዙሕ ኣልያ ናይ ጋንታታት ዘይብሎም ውልቀ ናይ ስድራቤታት ዝእለዩ ጋንታታት እዮም ዚኦም ሓደ ክልተ ዘይገዲፍካ ኤቢኤን ምናልባት በቶም ፕሮፌሽናል ተቀዳደም ስለትእለ ሳዶ ይሓይሽ ትኾን ንብል እዚ ኮይኑ ግን ኩሎም ከምቶም ኣቀዲና ክንዝርዝሮም ፀናሕና ማውንቴን ከምኦም እዮም ስለዚ ሳልሳይ ዲቪዥን ዝን ከመይ ነበረ ጾታ ዕብላለ ኣሚና ዳቡን ገሊሑ ዝተራእየሉ ጾታ ነይሩ እስኪ ነቲ ውፅኢት ሞ ንራእዮ ድሕሪ ናፍቲ ዝርዝር ናይቶም ተፃወቲ ኣብ ዘሎ ብቕዓቱን ክንሪኦ ንፍትሽ ስለዚ ናይ ነጥቢ መን ተዓዊቱ መን ሳይስ ካብ ሳልሳይ ደረጃ ዘለውን ንራእዮም ራይዳን ዞም ሳልሳይ ዲቪዥን እዩ ዝንብሎም ዘለና ልክዕ እቶም ማውንቴን ክንጠቕሶም ፀንሐ ቅድሚ 4 ወርሕስ ኣብ ማውንቴን ዝነበሩ እዮም ሕጂ ሓድሽ ዓመት 2025 ምስ ረገፅና 16 ዓመት ክረግፁ ከለዉ ግድን ኣብ ዩዝ ስለደኣቱ ዳ ኮርሶ እዮም ኣብዚ ሰጊሮም ቅድሚ 4 ወርሒ ኣብ 2024 ዝነበረ ዓመት ሙሉእ ውድድር ግን ኣብ ማውንቴን ዝነበሩ እዮም እዞም ኣብ ዩዝ ዘለዉ ዳ ኮርሶ ስለዝሓዙ ጥራይ ፍልይነቶም እምበር ልክዕቶም ኣብ ከባቢ ኤክስፖን ፀፀራት መቃብር ሓርበኛትን ዝወዳደሩ ነበሩ ናይ ማውንቴን እቶም ተደጋጋሚ ሽሞም ዝለዓል ነበረ ኣብኡ እዮም ብሓባር ናብዛ ዳ ኮርሶ ዩዝ ሰጊሮም كم مرأة ناتوها لك زم يوز دا كورسها شغلتها دا يوز حزام أم ناي دا كورسة تودا ديرم ماونتين كم زنوبوريم تابع حزام ما سرد دعاويها نبزا دا كورسة حزام ما متيم تعاوتون انت دارينهم ثم أب بعد عمينا دا بوليانسي أب ماونتين عود نبرة أفغان تسبيت
كما إلى خا قانتا تسبيت كا أب ساساي ديفيجن كا حيزات تسلسجرت عبنية كأسلت أني أنا بقى مسرة قانتا باقيري وسريتهم بتاع النور وعبيت ماونتين كم رأينا تخا بجزين نبر النايزم تقدم تزيم ناي عقب ناي نتبني نيرو أنا يقول النت وخا أمين دابل دي وخالنس كا كاب قانتا تسبيت بربع شدش النت بقدام ما يكون تعويتو نفتاليهم قدس كاب قانتا ABN بسالسان سلست النت وتعويتو داينوم سلومون كاب قانتا تسبيتون بإسران شومنت النت وخا تعويتو مالتي نفتاليهم قدس حاول مرها قدس يو إذا ABN كنتن كلها أبريشن تصحيف الله أمانيل بنيام ناتنائل يا ترجمة من مولا سام حجي بس إحنا ينقر يلن شما ABN مهانا بروفيشنال تقدم تتوكل كبر دينا عام توهيبهم بزي الفابيت كم دك هاجر كم بروفيشنالات كم بركتنا هاجر دي خبر توهيبهم ABN توهيبا ويناتهم كان تادي مسلم دمولوا كسيلنا خنا الرجاء كتسينا ناز بس هاي نقر يلن حتصير مهنياتو طلق إلنا ولا أنت دي يبل الناس مالت زخنا نقر شم ABN مهانا جن كسيلنا انتاي بركتو غورلا انتاي حجزوا كن بس حينا مالت الصم زوركتو عبز زن الله إلهم سل كسب حج زي حبورنا دانتو أميا يمولوا زن غورلا زمز اللهم مقبلهم مالي اللهم زلهم كنا بلا ينغنينا جن ولا نبعلو ABN نحنا موديل يوم نحنا بروفيشنالات قدادم كيوم نهاجرنا خرعات يوم بشموم كم تزلهم كم سنة حدا بشم حدا جينا حاولت تجبرله جانا سلا دهانو بشمم فتيرم ما خونه هو اليوم بشم ABN كويناس قانتو أم يخن بلا ينخنينا ويجبر لهم إحنا بلا ينخنينا ويكاف ناتهم تقينا خال أسيبنا في الوقت حينا بزخنا جن ABN مالت أمانيل بنيام ناتنا إليا أسيلنا بزعوازي أمرنا ABN ناتنا برهاندي ناتنا تسواتين استبصحيلن راح كم جانا نحنا تصوت ديم سيمبول بوم يبوما قد ما بينا مس جانتا تسميت عسلت أنا حابنسي إلا لا كيدنا نيرنا بأجات أمي أبغانتا تسبيت مالياس سلسة جزيز تعوت لن نايبينيام جرماي سلس اللوا أبركت اللوا ديو سبك خمزي بديو أزبلنا له أبتتقال ماي كبر سندن لنا ناس ولجير نمبر سبع حتى نايبينيام حجزكم دي لنا نحنا جن لك أبركت نايبينيام جرماي بس هو ده جبنا مخانو تجلس أبتنا هنا ماليا جرنا يا لك يا نحنا كو أبهاجرنا كو زخنا نجر ناي دين فلتن جانتات الشغل دين فلتن جانتات ناي بشغلة ماليا جرنا كون بوينا بزي لندو حدا جينا تقرأ ما يودها جركا سئل غتك زمود ولا شيء بس وصلوا وسنة ناي بعد حبن جانتات تسويها سلطانها ناي بحق يخرعك معناته جينا ودها جركا زوجة موديل كله كاناتو موديل نعوف بس حرق جبرة ما ماليهم تكي خاطر بيوم ديت فلت أم تقدم تي زوجيلو كانتات أنا نايبعل نبلا ولا كانتو تكون نايبينيام ناينتر مالش ماليا غير ما بزخو جويو ده شكاس نايبينيام سندلو ماليا غير جويو ده ناي هاجركا كانتات بس جامبو فيزما ماليا غير ميم زوجي نيرو قد نزخا نحر حاجز تواهب كايو أيتمارتني حاجز ده بكسب نايتليان هون نايقلهون زهنا نجار نحر ده جزء يمسيل كحدا وده هاجر جدا كل خا نهاجر رايت كانت ماليا غير كيت قويمي خا نانا كو زخور ماليا نهاجر رايت كانت لنا قم كل ما حدا عنيت ماليا بانديرا إرتراد اللوجي قوي كلني بزقات أمخا بز ناي ABN كا زمسل ناي عقبة تدارينا أزمنا عقبة مسكركا من الوقت شمي مرة طافي بريمو من الوقت ABN نعبيتي بروفيشنال تقدرنتنا يوكلالو يحجزهم شمو كبهالو وكن زيادة ونسبنا خلون تسفان جبر أبركتنا إذا قطعوا من الوقت كم بوضحينا تاي يجورو تاي يحجزهم زي جبرلهم تقينهم كامي كذي بتصحون تقينهم كانوا جبرها بزعجات أمي كل كنت جبرنا أنا تاي كيلو من كذا كالي أبناء كانت تثبت كي وجهنا في مورين نبينا ما بدري تجيرهم مارين جيرهم ما زلوا
أزي دس بلا كابني أجر كبانديرا مقبار مالتي كوي كان بانديرا تقبل سي بانديرا أجر كم بالبالي نانا بينام زقورو أستوات عبر كتوز درجة أسر نايت بانديرا من بالبالي سلزي أبزحري ترى زي كون أبزخ الميت مرة نيرة أسر تثبيت إيرترا تدري جرات عمليات أو زلو تغيير زلو قالت زخونه نغارات كابت زحوق كان زحبنا كان مو غانتا تثبيت كانت شما تثبيت منالوات تولون ابز حالفه ام مدرخ قال سانجي روميرو ابز صدقنا ابز دمص غيرنا زياده 5 تدميتهم كمت رايم كخونلم حبني يوكا زياده 5 زرحصو زلو كمت زغوين زلو كمت غزي زخفللم زلخا صامو زخفلل درجه خبصفا كم عابس افسلطان خوين خا عبيتي غانتا تريخا تصفى نغبرمو مورال هوا غانتا تثبيت كم شما خنصبينا تثبيت كيلومنا لو تثبيتهم كاصبو غبرلهم بسمانيا سلسن نطبي وانچان حموششين لا نعقبت مخينا يوسف ናይ ዓቐበት ናይ ባሕቂ ዘም ቆልዑት እታ ቀንዲ በዳሂት መንገዲ ባፅዕ ናይ ማይ ዝነበራ ግመ ዝነበራ ኣብዚኦም እያ ቀንዲ ጎሊሓ ተራእያ ካብ ደንጎሎ ላዕላይ እዮም ተበጊሶም ኒውትራል ወሪዶም ልክዕ ኣብ መስርዕ ከለዉ ዳርጋ ማይ ቀጥቀጥ እናበሉ ምስቲ ነበረ ተበጊሶም ልክዕ ንቕሎ ምስ ኮነት ግን ናይ ባሕቂ ኣነ ዝበለ ውድድር ፅቡቕ ውድድር ኣርእዮምና ኣብ ዝተኻየደ ውድድር ናይ ዓቐበት ከዓ ሓንቲ ኣብ እምባት ካላ ኣብ መንገዲ ባቡር ናይ እምባት ካላ ተኻይዳ ሓንቲ ኣብ ሰይድሻ ሓንቲ ከዓ መወዳእታ ናይ ግርግሽ ክዛዘም ከላ ኣብዚ ከኣት ዝበዝሐ ነጥቢ ዘውህብ ብምዃኑ እቶም ናይ ሽዑ ዕውታት ከዓ ብውህብን ነጥቦም ኣሚናዳ ወልደ ዮሃንስ ካብ ጋንታ ተፅቢት ብ15 ነጥቢ ተዓዊቱ ሲራክ በረኸት ካብ ጋንታ ገጀረት ብ13 ነጥቢ ዳይኖም ሶሎሞን ካብ ጋንታ ተፅቢትን ብ11 ነጥቢ ተዓዊቱ እዚኦም ከዓ እታ ናይ በኽሪ ውድድሮም ናይ በረኻ እቶም ተቀዳደምቲ እዚኦም ዩዝ ንባዕሉስ كم زعينة بدها وددر كل محجي أي جسر علمون ولا وكبت إيه خمسة عمرت بس إيه أبزي قول مسالي عينة وددر يسر علمنيو فدريش مش اللي تزام أكل كم نقولهم كاتاجوري أبزي بزقات أمهنا مسجنا نقولهم كاتاجوري بكل عينة وددر يسر علم لا يبحث كل أنت البوتات عبيت إذا تتصاوت لنسي ثم ناقش كي ترافع ده كان استيقي ترافع تناقيفهم منهم سلزي نقولهم كا بب الزمل كون بب العلوم كا شل ما تعدى لهم كم زعينة سلمات مدلوكا ناي عقبت تفليتهم ناي نتم تفليتهم كمون بولكم فينهم كانت زي تحقفوا مو عب نتم زاتون نتوردر بصبغ زودهم كا اب نفسه كف كاتيجوري خاش سلمات عدالين نابنت ابزيهم تقدمتي جوز كام يلبره سمري معنى ابين بصاملاخ سلستيهم بلصات ناي ولك تقدمتي بمخان كا فدرش مش نتزام اكل كا بفولي شلي نو ابيوز مالتي إذا مثل دلنا يجوز بقانتا قانتا تثبيت كم تثبيتها قد سأل أكل تعوت بثمانية سنة تبون تعواتي زاري توان كذا ما أكل كوينا لعلهن ما قدادم كلباتنا يجوز نبرا مزنعة عبلالو تسيد بمسخة نتوان كسر صفات الله ما يعني هو بدرجة بصح مننا من الفدريشن قد المشكلة تزوا ما كان أبز حالة فوري تريو فوري ቦታታት በመምራት እዚ ኣውኣት ዝነበረና ኣድናቆት ምስጋና እንግሊዝና ነርና ኣብዚ ናይ ሕጂናይ ዘዋሪ ዘዋ ዋንጫ ዘዋ ከምን ኣብ ዩዝ ተመሳሳሊ ሓድሽ ሜላ ጻውታ ኣታኣታትዮም ፕላስ እውን ናይ ውልቂ ተሰለምቲ ምናልባት ውልቂ ኣብ ጋንታ ወፃእ ዘሎ ተጻወቱን ኣታባዕ ዘተባብዑ ንዖም ኣደሌኻ ሽልማት ፖዲየም ከማውን ዝያዳ ነቶም ናይ ውልቂ ግምት ዝሃበ ስልማት ገይረሞ በዛ ኣጋጣሙን فدريشن كل المشكلة هذا ما أقل مسكنا كم نايز حالفه وتر أبوتي يزول مرة زيادة قبضلو نلاعب هنا خمس قبلو خانة آمنا سلازي أبزنا يز فيات تتأمل تساعتي لو درجة عنيرة درجة عبيلو يزولو أبز حالفه نكراتيرون ولو زخون نزح حالفون ولا تمدلوا زنبر على اللي شمحزي وتيرو أبزنا يتمالون أسي درجة قبيت وزولو هاتريك يسرح يزول حدرك عوتاتنا مجمرة قداميت مدرخ زنبرتون نزقون يرو زغول عخمي يزولو خبز حلف استفيري لين خبز حلف ندابرخ نداو زخي يزولو كارايكم مسوق زولو نفتالين قدسي ساساي داينوم سلمون أكل مدرخ تعاويت له زم تتصاوتي كلتهم يعني عندي قانتهم داينوم من أمينة دابن كانوا عام تحت عزب تنير كابزناي برخص قبورو بعرفش كابزناي زواري زواجا زوا ماكل صبوا داني زم كل تتقدم تزيهم ناي قانتا تثبيت أب قانتا تثبيت لنا خمس تقصو خمس بزي مجنان ريوينا من كان من النفع كمان ناي بحكي عيد فوليوم نيها أمين أداب
እንድሕር ዳ ቀዲሙ ነጥቢ ሒዙ ብምሉእ እታ ጋንታ ንኣሚናዳብ ብዝኾነ ይኹን መለክዒ ከመይ ጌራ ተዕውት እያ ትሰርሕ ክሳብ ወሪዶም ጫማን ሽግለታን ሂቦሞ እንድሕር ዳ ኣባላሽ ሓደ ተቀዳዳማይ ወዲ ጋንቶም ወሪዱ ጫማ ድበካ ሳይክል ድበካ ተኮይኑ ግድን ኣበርክቶ ናይ ኩሎም ኣብ ጋንታ ምሕቋፍካ ጋንታ ከቢቦምካ ምህላዎም እዚ እኳ ጥቕሙ እሶም ኮ ነጥብን ግዜን ስለ ዘለዎም እምበር በታ ዝተረፋ እሱ ኮ እሶም ገዲፎሞ እውን ከምኡ ኣተው ነይሮም እሱ ከዓ ሓገዝ ኢሉ ከም ተረፈ ስለዚ ኣሚናዳብ በቲ እሱ ዝገብሮ መንፋዓትን ብቕዓትን ንንእዶ ብዓብኡ ከዓ ናይቲ ኣሰልጣንን ናይቶም ጋንታ ኣበርክቶን ከዓ ክዕውቶ ክኢሉ ንኣሚናዳብ ጋንቱ ተዘይህሉ እውን ኣብዚ ዓወት እዚ ክበፅሕ ይክእልኒ ስለዚ እቶም ካልኦት ተቀዳደምቲ ናይ ጋንታ ትፅቢት እውን ካብኡ ዘይሰንፍ ዓቕምን ብቕዓትን ኣለዎም ኣቀዲሙ ነቲ ሊደር ጌርካ ዘእትካ ተቀዳዳማይ ክሰርሕ ስለ ዘለካ ግን ትእዛዝ ጋንታ ስለ ዝኾነ ከዓ ንኣሚናዳብ ሰሪሖም ክሳብ ናይ ባሕቂ እኮ ክሳብ ብፍላይ መንገዲ ባፅዕ እኮ እንድሕር ዳ ሰሚዕካዮ ዳኒ ኣብታ ዝተዓወተ ናይ መድረክ እኮ ኣብ ኢንተርቪው ኣብ ዝገበር ኩሉ ብዙሕ ዓቐብ ኣይክእልኒ ነይረ ታላ ደቂ ጋንታይ ከምዚ ገይረ ኢሉ ዝበዝሕ ግዜ ግን ቁፅሪ 4 ናይ ጋንታ ደንደን ኣብዩ ዝፃወት ብጣዕሚ ነታ ጉጅለ ክስሕባን ክጭፍጭፋን ኢሉ ኣብ መወዳእታ እውን ኣሚናዳብ ክሳብ ባርጊላ ይለዓል እኮ ዳርጋ ቅድሚት ኣይወፀን ሒዙ ጥራይ ይመፅእ ኮይኑ ግን ምስ ናይ ጋንታ ገጀረት ሲራክ በረኸት ፅቡቅ ዝኾነ ክልቲኦም ብሬካዊ ገይሮም ከዓ ነታ ጋንታ ከዓ ኣብ ዓወት ኣብፅሕዋ ማለት እዩ ስለዚ ኣሚናዳብ ሓገዝ ደጋንትኡ ኣብ ከምዚ ከብፅሖ ክኢሉ ኣሚናዳብ ወልደ ዮሃንስ ከዓ በዚ ጋጣሚ ከዓ ሕጂ ከዓ ዋንጫ ናፅነት ምስ ጋንታ ደንደን ኮይኑ ክፃወት ካብዛ ጋንታ ትፅቢት ተሰጋጊሩ ናብ ጋንታ ደንደን ጋንታ ትፅቢት ከዓ ቅያር ኣሚናዳብ ንሰናይ ተኸስተ ዲያ ከተምፅእ ስራፊኤል ሰመረ ዲያ ከተምፅእ ካልኦት ብዙሓት ኣለዋ ዳይልዮም ሰሎሙን ዲያ ከተምፅእ ክንሪኣ ኢና ኣብ ሓንቲ ጋንታ ኮ ቦካቻ ኣሎ ቦካቻ ከዓ ብምሉኦም ደቂ ጋንትኡ ኣለዎ ምስኡ እሱ ከዓ ነቲ ዝሰርሕዎ ደቂ ጋንትኡ ከዓ ኣብ መወዳእታ ኣጉሊህ የምፆ ማለት እዩ ንጋንታ ትፅቢት ከዓ ልክዕ ጋንታ ምልእቲ ንፉዓት እዮም ሕጂ ከዓ ልክዕ ኣሚናዳብ ከይዱ ኣሎ ቅያር ኣሚናዳብ ከዓ ንመን እያ ከተምፅእ ካብዞም ንብሎም ዘለና ክንርኢ ኢና ንፍታሌም ቅዱስ ንፉዕ ተቀዳዳማይ እዩ ኣጋጣሚ ብታ ናይ ዓቐበት ቦላታ ምስ ገበረ ብዛ ናይ ባትካላ ናይ መንገዲ ባቡር ልክዕ መንገዲ ባቡር ንፅርግያ ኩሮስ ስለ ዝገብሮ ከምዚ ምስ ንኣሽቱ ምዃኖም ከምዚ እንድሕር ትኺልካ ኣቲኻ ሸተት ይደብለካ ንከምዚ ኩሮስ ጌርካ ኢኻ ተሓልፎ ነቲ መንገዲ ባቡር ንኣሽቱ ምዃኖም ግን ነታ ሕንፃፅ ሕልፍ ምስ በልዋ እቲ መንገዲ ባቡር ኣብኡ ምስ ትነበረ ዛዕዛዕታ ገለ ሸተት ኢሎም ካብኡ ቁሩብ ሃልክ ገይሩ ኣብ ከባቢ ነፋሲት ኣብቲ እግሪ ዓቐበት እንዳፍሓሚ ተሓዊስዋ ብርቅ ናይ ካልኣይ መድረክ ዘካየድዎ መንገዲ ማዕረባ በፂሕካ ምምፃእ ቀዳማይ ተዓዋቲ ናይ መድረክ እዩ ነይሩ ሓው መራቁ ዝኾን ዘሎ ሕጂ ስለዚ ንፉዕ ንፍታሌም ገና ጀማሪ ዘሎ ውፅኢቶም ንኣሽቱ ውልደ ተቀዳደምቲ እዮም ካብዚኦም ብዙሕ ክንፅበ ኢና ዳኒ ብዝኾነ ዓብላላ ጋንታ ትፅቢትን ናይ ውልቀ ተቀዳደምቲ ብውልቆም ናይ ጋንታ ትፅቢት ዝገብርዎን ኣብ ጋንታ ኣብ ናይ ዩዝ ዝነበረ ውድድር ንከታተሎ ፀናሕና እዩ ናይ ባሕቂ ጋንታ ትፅቢት ብውልቅን ብጋንታን ዓብላሊት ኮይና ኣብ ሳልሳይ ዲቪዥን ዩዝ ወፅያ ከም ዝጠቀስከ ሓደ ጋንታ ሓደ ተዓዋቲ ማለት ኮ ውህደት ድምር ናይታ ጋንታ እዩ ምናልባት ኣብ ቅድሚ ዘሎ ስንሪኦ ኩሉ ግዜ እምበር ኣሚናዳብ ንበይኑ ዝገብሮ ነገር የለን ምናልባት ውህደት ብቕዓት ናይታ ጋንታ ተራ ኣሰልጣኒ ውህደት ናይቶም ተፃወቲ ከም ዝበናየ ከዓ ኣብ መገዲ ዘጋጥሙ ዕንቅፋታት እውን ደቂ ጋንቱ ንዘጋጥሙ ጉዳያታት ከም ዝሰጉሮን ከም ዝሕግዞን ገይሮም ናብ ዓወት ኣብፂሖሞ ዝቆልዓኻ ድሮ ናብ ጋንታ ደንደን ከይድሎ መተካእትኻ ዳይኖም ሰሎሙን ዘሎ ኮይኑ ይስምዐኒ ዳይኖም ሰሎሙን ካብኡ ሰናፍ ዝኾነ ቆልዓ ኣይኮነን ኣብ ክልቲኡ ናይ ነጥብን ናይ ዓቐበትን ተዓዊቱ ኣሎ 50 ኮይኑ ጋንታ ትፅቢት ከም ትፅቢት ኣግበረላ ምናልባት ተራ ኣበርክቶ ጋንታ ትፅቢት ውህደት ድምር ዓልያን ናይ ሓበን ኢዮብን ኢሎም ተወስቶም ተፃወቲ ክዕልል ሰሚዑ ሓበን ኢዮብ ከመይ እዩ ዘሎ ኣብታ ጋንታ እንተፃወቱን ብኣውንታይም ዝተቆሶ ተወድውን ኪኖ ጋንቱን ገለገ ኣባላት ናይ ዝተፈላለየ ጋንታውን ክሕግዝን እስታይ ክገብርን ኣስተርኪደሉ ካብቶም ተፃወቱን ከምኡ ስማዕ ኣሎሞ ሓበን ኢዮብ ከመይ ኢኻ ትገልፆ ኣይሰደካኒ ዝበሃል ነገር የለን ውዕል ኣለዎ ከም ዝፈልጦ ኩሉ ግዜ ኣብ ፌደሬሽን ሽወታ ዞባ ማእከል ሓደ ተቀዳዳማይ ን2 ዓመት ይዝፍርም ስለዚ ውዕሉ ከይኣኸለ ነታ ጋንታ ገዲፍዋ ክወፅእ ኣይክእልኒ ናይ ሓበን ኢዮብ ቀንዲ ግን
أبدليت ساعات أنا ماي ورقة عيزو نبتصو أتقال تخمس خير يعني تقند إلا ماي دي بالحبلية عبيت قانتات نمقاب مساقاقري كم جراس روت إن أنت أقصد أنا والدي السو يحزم صبغ وقت موصل عبيت قانتات تدا تسوي أنا دليت نايت تقعد ما أنت أخوينه نخون أصلت أني يبالحبل نخون أصلت أنا الحر تسوي أول تقعد ماي السو نتقعد ماي قانتا خمسة أكلمه كما يقولوا سنة دليت نايت تقعد ما أنت أخوينه يصدق هذا بس خطوة كلية كلاي كم زمان كان نايكالت قانتات مسؤول ترين كجور أنت دعمت يوم هذا فقر نايتهم تقعد أنتي عارك مزنان بزحي ناي قانتات تسبي الحر ده ود قانتو مالنا كم عاركو أنت أرقانتا خوينم أركنات بدقيهم الله عفت قانتا لأن عندهم ترين سنة ولا خيلي فقر نايتهم كوري خيلي مسؤول كا تا برنامج كسرحة خيلي ግን ብፍቃድ ኣሰልጣኒ ናይ ኣሰልጣኒ ናይቲ ኣንጻር ዝመጽእ ዘሎ ማለት እዩ ምክንያቱ ሰሙን ሙሉእ ኣሰልጣኒ ሒዙ ከበረኻ ይከይኒ ወይ ከተማ ይከይኒ ናይ ትሬን ግዜ ኣለዎ ኣብቲ ነፃ ኮይኖም በይኖም ዝገብሩሉ ትሬን ናይ ቸኒመንት ግዜ ግን ብሓባር ሼር ገይሮም ክሰርሑ ክእሉ እዮም ሓበን ከዓ ንዝመፅእ ተቀዳዳማይ ከዓ ዝሓተቶ ከዓ ይሓብን ከምዚ ከዓ ክኸውን ኣለዎ ዝኾነ ዓበይቲ ሰልጠንትና ክናኮ ዘብ ናይ ዓድና ዝኾነ ተቀዳዳማይ እዚኣ ኮይነ እንተይልዎም እኮ ፍልጠቶም ኣይበቁሎም እዮም ይሕተትዎም በዓሎም ፀዊዖም ከም ዝኽብልዎም ኣንጻር ናይ ኣሰልጣኒኦም ከይከዱ ወይ ከዓ ኣሰልጣኒኦም ዳሃቦም ፕሮግራም ከየፍርሰሎም ግድን ከብል እዮም እዚኣን እንታይ ትሕግዘኒ እንተይልዎም ግን ፍልጠቶም ኣይበቁሎም እዮም ምክንያቱ እዚ ኸይና እንደለ ዓበይቲ ሰልጠንቲ ናይ ሃገርና ንዝኾነ ተቀዳዳማይ እዚኣ እንትደሊ ተሓቲትዎም ሲ ነፃ ኮይኖም እዮም ሓበሬታ ዝህብዎም ጥራሕ እሶም ተቀዳደምቲ ካብታ ኣሰልጣኒ ናቱ ኣሰልጣኒ በዚ ካል ፕሮግራም ክሰርዓሉ ናይ ካል ዓበይቲ ሰልጠንቲ ፕሮግራም ዳሃብዎም ከዓ ክልቲ ድኸም ከይኮኖም ወይ ተጋራጫው ከይኮኖም ጥራሕ ከጽንዕ ኣለዎ እምበር ዝኾነ ኣሰልጣንስ ድሕር ፍልጠቱ ኣይሓብእኒ ሓበን ከዓ ልክዕኾም እዩ እዚኣ ደልየ ዝበሎ ተቀዳዳማይ መፅኡ ከዓ ልክዕ ምስኡ የስራሕ እዩ ዓቕሙ ዝፈቕዳ ከዓ ብዓይነ ይብሉ ኣብ ዝሪኦ እንታይ ዳዚ ኣላ ናይ ክስቶ ጋንታ እንዲያ ምሳኻ ዘላ ወይ እንታይ ዳዚ ናይ ክስቶ ጋንታ እንዲያ ምሳኻ ዘሎ ድሕሪ ኢለዮ ንዓንቲ ደስ ኢልዎ መፅኡ ንሕና ከዓ ሓንቲ ተደላህና ከዓ ሼር ንገብር ኣሰልጣኒ እውን ኣይኩርኒ ናተይ እውን ኣነ ኣብዚ ዝኾነ ነገር ኣብ ዘብል ከዓ ከም ዝገብሩ እዮም ናተይ እውን ከምኡ ዝገብርዎ ነገር ኣሎ ገለ ይብለካ እዩ ፅቡቅ ዜሮም ብሓባር ዓብዮም ንሃገር እዮም በቲ ፀኒሖም በቲ ኣብ ትፅቢት ፀኒሖም ኣብ ጎዳይፍ ፀኒሖም ኣብ ጋንታናትና ፀኒሖም ቴለ ፀኒሕ ስፔኮ ኤሪተን ኣብ ሓንቲ ባንዴራ ያምፅዋሕን ጎፍ ፀወት ጸማና ይዛ አሰልጣን እንታይ እጂ ምናልባት ኣብ ማውንቴን አሎ ኣብ ሳሳይ ዲቪዥን ናይ ዩዝ አሰልጣን አሎ ጋንታታት ዓበይቲ ክደልዮም ኮሎ ብነፃሪ ንሳጎር ናይ መሰጋገር ዝተያለ እዩ ጸማና ይዛ አሰልጣን እንታይ እዩ ጽቡቅ ዳሊ መን ያሞ ሕጂ ኣብዚ መን ያ ንዓኻ ጻማ ክበካ መን ያሞ ንዓኻ ዓይነት ሕጂ ሪተል ዲላቶን ሓደ ተቀዳዳማይ ካብ ጋንታ ተፅቢት ክትወስዶ ከላስ ጋንታ ሪተልሲ መን ያሞ እንታይ ያክትከፍሎ ከምኡተን ዓበይቲ ጋንታታት ክወስዶም ከለዋስ እንታይ የምሆን ሓንቲ ተፃዋታይ እስኻ ልክ ወላ ከምኡ ይብዝናህና ከምኡ ንዓና ሕጂ ቅሜና ነበሩ ኣጉዮምና ንሕና ከዓ ነቶም ዘጉዩ ለቕሓና ንክፍል ንመን ነጉዮም ነዚኦም ተወራረሲ ተሰልጣን ከዓ ተቀዳዳማይ ነይሩ ወሪዱ ነታ ዝኽእላ ከዓ ነቶም ተቀዳደምቲ ከዓ የሰልጥኖም ኣሎ ንሕና ንክፈል ዲና ዕዳ ፀኒሕና ኢና ነማልስ ዘለና እቶም ቅድሜና ነበሩ ፌደሬሽን ንሕና ኣብ ግዜና ኣጉዮምና ዕዳና ከዓ ነዞም ሓደሽቲ ወለዶ ነጉዮም ኣለና እዞም ሕጂ ዝጎዩ ዘለዉ ከዓ ነቶም ትካዕቲ ዝመፁ ከዓ ከጉይዎም እዮም በብዝኽእልዎም ማለት ኣሰልጠንቲ ኮይኖም ድዮም ከዕብይዎም ፌደሬሽን ኮይኖም ድዮም ከጉይዎም ኮሚቴ ኮይኖም ካልእ እዚ ስለዚ መን ንመን ይክኸፍሎ ከም ዝብሎ ዘለካ ክኸውን ነይርዎ ክለባት ስለዝወስዶም ዘለዋ ተገደደተን ክለባት ዋላ የሃንፃልካ ስለ ዘለዋ 10 ጎማ 10 ተላባደርያ 20 ጎማ 50 ጎማ እንካስከ ዕቢ እንካስከ ማልያ ዋላ ናተን ናይ ጋንተን ኣይሃብኦም ገለ ነገር ብራሽናይ ማይ ድዩ ጎማ ዲ ተላባደርያ ዲ ድቅድቅ ዝበለ ዲ ዝኾነ ነገር ሓገዝ ተፍርለካ እሞ ምክንያቱ ዘፍረኻዮም ፅባሕ ንጎሰን ተጠቀምቲ ናቶም ስለዝኾነ ኣብ ሕቁኦም ይፀንሐሎም ክኸውን ግቡእ እዚ ምናልባት ዓቕምን ኣይንፈልጦን
ኣለዎ እንዲኸሰን ንባዕለን ስፔርኮም ዝኽእል ኣብኣቲና ብዙሕ ነብላ ይንኽእልን ብዝኾነ ግን ኩሉ ንሃገር ክሳብ ዝኾነ በብዝኽእሎን በብዓቕሙን በብሞይኡ ከበርክት ኣለዎ ኣሰልጣኒ ብሞይኡ ክዋፅእ ኣለዎ ኮሚቴ ብሞይኡ ክዋፅእ ኣለዎ ተቐዳዳማይ በታናቱ ክዋፅእ ኣለዎ ጌርና ብስፖርት ትሕበን ሃገር ክትህልወና እዚኣ ተዕላማ رأي كرة عزفتنا نقدم شيء عربنا خمزي مثل شاهي الناس تمغرنا سنة تستمر تسمعنا قبل سنة كوسكا عزفتنا وندرجة 5 ناس يزولوا غيرهم صدموا سكنا أطلع كات متحني هذلنا صبودان جونيور تقدمتي أبناء زكايدو تاز نعقبت زبرت أزنا برت الله جين دعوة خمسة أميرة السيموسينا كانت سنبلكا نعوهم نقانتون عبا استوات وزجبرن نقول حش ترى عيالني السيموسي أي بحق عفت جزيتي لأن خلت دقيقة إنه ولا دور تفلي أبناء مزاج المدرسة بتصيحهم أب كمان بعد كلا زنبرة عقبت كمون بسيد الشيء أمود أنا بيت قرقش بزنبرة النت بزيادة زوجبا سلستعوت خا عود أم بس عقب نيزواري توانج أخوينو قدام أي مخانو أفديتون أم مزاج المدرسة عتيب بعشر تعمشنتني ميكيل دانيال نايجان تادندن نحن يلتسفعلهم كابجان تادندن كأب سعيبا متعويتهم أم بس عقب أبت استخايد ودر تدارينا نتا ناي مدرخ ناي بحكي بأنصبار عوتن بقعتني زازيموا ناي كلتنا يقول كتقدم مسؤول بريك أو يجيرم نيرمين في اللايب يافيتنا يقول كتقدم ما يقولوا بزح سجيمي أقول كيتيو تقولنا جن مسؤول حزاز ما يكالن أمود أتابع زوجوا أنصبار عوت كان تسمبل عفتي مدرخ بجانتان بولك أنت عواتي مخانا نرجع أفليتا نبلان نيرنا أم زازمي ودر زواج حجزي تبلت عواتي زمي ماتيم كم رأي فافت مزازمي لا إنشرانس أفتخايد خان السيموسي بتحجوز أتو نيولكن كان تسمبلون بتحجاتو زأتو عولان النتن تعواتي زواري تواجه زوا ماكن تشحن أسرن حمشن بمخان وانجا شلم كيلا كمون تقدمت دندن ميكيل دانيال كمونات نايل تسفعلون ناي عقبت سعيبا مؤاتيم يوم تشلمت مخانم ناي دندن تقدمتي ميكيل دانيال ناي بحق خفتم أبز زيزي أب بولس موعد زولي بس يوناتان ودقانتو يوناتان تيدروس كان بوديم زي فلي دولو تقدمتيم أبز جزيز خان أحد تسفعلهم كا بولس أقومان بقعتين زلوا تقدمايو ناي جانتا دندن تخلصوا اللوتون بالبوتون ريحة عبيتي ناي زجبر ودر ناي بحق تكأخو تصبيخة سلزق جانتا دندن أب جونيور كللت زي كنت تقدمت اللوا كمر عايز خا ناي عقبت كلت يوم تشليهم بجزين تدارينا كان بقول صدقنا السيموسية بتاعنا باتسع استغيرت عبلالي زخانة عوتو قدام ما يكون تعوتو يلي تكفلهم نايغان تأريتلن كيبن تخلى مريم نايغان تأسبيكم كا شعيبا متعوتهم لازم ورول جزي زم تعلم تزيمهم أبناء مثرينا كيبن تخلى مريم نايغان تأسبيكم بعسرانتو ميكيل دانيال كابغان تادندن نحن التسفعلهم كابغان تادندن كا شعيبا مهم تعوتهم أبزيز تخيل بولكم
ብሉፅ ፀወታ ዝረኣዩ ወይ ነጥቢ ዘመዝገቡን ኣብ ጋንታ ዘይተሓቆፉ ከዓ ተሸለምቲ ነይሮም ናዮም ናኦደሳለ ላሜክ በረኸት ከምኡውን የሴፍ ምስግና እዚኦም ከዓ ብውልቆም እቶም ብሉፅ ፀወታ ዝረኣዩ ተቀዳደምቲ እዮም ብጋንታ እንተዳሪእና ከዓ ናይ ብሓቂ ኣብ ዝካየድ ነበረ ጋንታ ሰንበል ብዓብላሊ ዝኾነ ብቕዓት ብፅቡቅ ዝኾነ ምቕላስ ናይ ውድድር እሞ ከዓ መንገዲ ባፃዕ ዝተካየደ ብውልቁ እሰይ ሙሴ ብዝገበሮ መጥቃዕቲ ንውልቁ ከምኡውን ተቀዳደምቲ ጋንታ ሰንበል ኣብ ዝተፈላለየ መድረክ ብዘወሃለልዎ ዝወሓደ ግዜን ቀዳመይቲ ብምኳን ዘዋልተ ዋንጫ ዞባ ማእከል ክሽለሙ ክኢሎም እዮም ናይ ጁኒየር ተቀዳደምቲ ብሕፅር ዝበለ እዚ ነይሩ ካብ ኩሉ ዘሐጉሰካ ተዳሪእካ ግን ከም ዝደጋጊምና ንብሎ ዘለና ፌደሬሽን ሽለታ ዞባ ማእከል ኣብ ናይ ውልቆም ኣብ ጋንታ ዘይተሓቆፉ ተቀዳደምቲ እውን ናኦደሳለ ላሜክ በረኸት የሴፍ ምስግና እውን ብሉፅ ግዜ ብምምዝጋቦም ሽልማት ከም ዝዓትሩ ገይሩ እዩ እንታይ ጥቕሚ እንተዳኢልና እዞም ተቀዳደምቲ እዚኦም ምስቶም ጋንታታት ተወዳዲሮም በረኻን ከተማን ፅቡቅ ውፅኢት ሰምፁ ኣብ መድረክ ደይቦም ሽልማቶም ኣብ ቅድሚ ህዝቢ ክቅበሉ ከለዉ ብቕዓቶም ክፍለጠሎም ከሎ ፅቡቅ ንዕኦም ሞቲቬት ትገብር እዩ ከምኡውን ፌደሬሽን ናይ ብሓቂ ነዚኦም ቆላሕታ ክገብር ከሎ ከዓ ዝያዳ ናይቶም ካልኦት እዩ ነቶም ካልኦት ዕውታት ዝያዳ ነዚኦም ዘርብሕ ኮይኑ ይስምዐካ ይጥመቱ ኣለዉ ከምኡቲ ፌደሬሽን ከምዚኦም ናይ ውልቀ ተቀዳደምቲ ክጠቅም ተባሂሉ ሊትራል ሽግለታ ካብ ሃገራዊ ፌደሬሽን ካብ ኮሚሽን ባህሊ ስፖርትን ዝመፃ ከምኡውን ቅያር ኣቑሑት መካኒክ ሞያውያን ከም በዓል ኮኸብ እየብ ዝኣመሰሉ በዓል ዮናስ ተኣኒቆ ካልኦት ሞያውያን ኣብ ነፍሲ ወከፍ መኪና ብምውፋር ናይ ብሓቂ ዓቢ ኣስተዋፅኦ ገይሩ ከምዚኦም ናይ ውልቂ ተቀዳደምቲ መታን ከይሽገሩ ኣብ ምግቦም ኣብ ቅያር ብሽግለትኦም ኣብ ማዮም ካልእ ሞቲቬት ዝገብራ ከምዚ ምድላው እውን ከምዚ ዓይነት ኣዳሊኻ ነቶም ብሉፃት ኮይኖም ልዕሊ ኩሎም ጎሊሖም ዝወፁ ከዓ ሸሊሙ እዚኦም ሰለስተ ከም ኣብነት ኩሉ ግዜ ሰለስተ ስለተሸለሙ እምበር ካብቶም 99 ተወዳደርቲ ናይ ጁኒየርሲ እቶም ኣብ ጋንታ ዘለዉ ውሕዳት እዮም እቶም ብውልቆም ተሸለሙ ሰለስተ እዮም ግን ብምሉኦም ንፉዓትን ሓያላትን ነቲ ዝተዋህቦም ግዜ ዝዛዘሙ እዮም መን ካብ መን ውድድር ስለዝኾነ ስለትሽልም ከዓ ነዚኦም ክሽልሙ ክኢሉ ማለት እዩ ስለዚ ካብ 99 ተቀዳደምቲ ናይ ጁኒየር እዞም ንሪኦም ዘለና ምሽላሞም እሶም ጥራሕ ስለዘይኮኑ ንፉዓት እቶም ካልኦቶም ኩሎም ንፉዓት እዮም ካብ መን ናብ መን ግን እዚኦም ተሸሊሞም እንዳኒ እዚ መስልቲ ብሕፅር ዝበለ ውድድር ናይ ጁኒየር ተቀዳደምቲ هو جونيور ተቀዳደምቲ ካብቶም ዝሓለፈዎም ፅቡቅ ካብቶም ዝገምገምናዮም ኣብ ዝነበሩ ተፃወቶም ብዙሓት እዮም ነይሮም ዝያዳ ኣብኡ ፅቡቅ ፀወታ ዘርኢ ነው ገለ ኣብዚ ዝተፈላለዩ ምክንያት ዝጎደሉ ዮናታን ቴድሮስ እንጂ ካብቶም ኣብ መድረክ ዘይፍለጥ ዝነበረ ኣብ ዝሓለፈ 4 ዝገምገምናዮ ፀወታ ምስ ሚካኤል ዳንኤል ኮይኖም ዘርእይዎ ዝነበሩ ኣንፀባራቂ ዓወት ነይሩ ኣብ ናይ ዝሓለፈ ግን ሚካኤል ዳንኤል ኣትዩ ዘሎ ዮናታን ቴድሮስ ኣብ ዝተፈላለዩ ውድድራት ኣትዩ ነይሩ ከምዚ ናይ ዝሓለፈ ውድድር ዝወንካ ሽልማት ግን ክበክዕ ኣይከኣለን ጋንታ ድምን ግን ብሓፈሻ ጥምረትን ውህደትን ብቕዓት ነቲ ተፃዋቲ እንዳርጋብቶ ክትሪኦም ከለካ ሚካኤል ዳንኤልን ናትናይ ተስፋለም ካብቶም ተፀመድቲ ተፃዋቲ ናይ ጁኒየር እዮም ዝያዳ ኩሎም ጎሊሑ ዝተረኣየ ግን እሰይ ሙሴን ዘመዝገቦ ብፍላይ ኣብ መገዲ ባፅዕ ዝገበሮ ፀወታ ኣዝዩ ሰሓብን እቲ ቆልዓ እውን ዓብዪ ተስፋ ዘለዎን ብቕዓት ዘለዎን ተፃዋታይ ኮይኑ ንሪኢ ኣለና ዝያዳ እዚኦም ከንታይ ኣሎ ካብ ኣብኡ እሰይ ሙሴ ኢድ ክፍሎም ኬቨን ተክለማርያም ካብቶም ንማህደረ ትምህርቲ ደቡብ ኣፍሪካ ከይዲ ዝፀንሐ ዳግማይ ዝተመለሰ ሕጂን ፅቡቅ ፀወታ ሪ ብነጥቢ ተዓዊቱ ድሮን ኣብ ካልኣይ ደረጃ ናይ ትምህርቲ ከይዲ ኣሎ ካብቶም ዓብለልቲ ኮይኖም ሕጂ ኣብዚ ፀወታ ናይ ጁኒየር ዝረኣዩ ሚካኤል ዳንኤል እሰይ ሙሴ ናትናይ ተስፋለም ካብቶም ፍሉያትን ተፀመትን ኢድ ክፍሎም ከምኡውን ኣይሰንትን መስል ናይ ጋንታ ኤሪትሬ ብሓፈሻ ብናትካ ህዝቢ ከመይ መስሉን ተፃዋቲ ሚካኤል ዳንኤል ናትናይ ተስፋለም ንርዲ ኬቨን ንርዲ ኢድ ክፍሎም ከመይ እሰይ እውን ከምቲ ቀዲምካ ተቐስካ ስለዝፅናዕካ ግዜ ንምቁጣብ ፅቡቅ እሰይ ሙሴ ከም ዝንገልፆ ዘለና ኣብ ጋንታ ሰንበል እውን ሓድሽ እዩ ኣባል ምዕራባዊ እዚ ናይ ብሓቂ ኣብ ዓወቱ እውን ኣብ ዩዝ ይፀኒሑ ሕጂ ናብ ጁኒየር ዝሰግር ዘሎ ሓፂር ገይሩ ዘሎ ኣብ ሰንበል እውን ሓድሽ እዩ
ኣብ ከም ዝሪኦ ዘለና ግን ቀሊል ተፃዋታ ኣይኮነን ኣብ ሽልማት በቂዑ ኤሊት ክፍሎም ናይ ብሓቂ ካብቶም ነባራት ተቀዳደምትን ኣብ ሓፂር ግዜ ሽሞም ሽማግሮም ከፀውዕ ኢልና ንፅበዮ ነበርና ተቀዳዳማይ ካብ መድረክ እውን ካብ ማውንቴናት ሒዙ ዘይፍለን ነበረ ተቀዳዳማይ ንሓደ ውሕድ ዓመታት ግን ካብ ብሽክለታ ወሪዱ ይፀኒሑ 2-3 ዓመት ዝያዳ ዝኸውን ዳግማይ ተመሊሱ ከዓ ኣብ ጋንታ ኤሪተል ከዓ ኣብ ጁኒየር ፀዋታ ኣሎ ኤሊት ክፍሎም ተዓዘብትና ኣብ ዝሓለፈ ናይ ውድድራት ናይ ዝኽሪ ብሽክለታ ናይ ብሓቂ ብሽክለታ ክትነፍር ኢና እያ ዝብልካያ ኣጋጣሚ ኤሊት ክፍሎም ብሽክለታ እያ ትነፍር ነበረት ኤሊት ክፍሎም እውን ብታሕቲ የንሸራተት እዩ ነይሩ ካብ ነጥቢ ዘይወፁ ተቀዳዳማይ እዩ ኣብ ብሬካዊ ኣሎ ኣብ ኩሉ ናይ ኦራይደር ተቀዳዳማይ እዚ ካብ ነጥቢ እውን ኤሊት ክፍሎም ዘይወፅ እዩ ኣብ ናይ ግዜ እውን በዛ ናይ ባፅዕ ዝኸሰራ ግዜ ብእሰይ ሙሴ እዩ ተዓብሊሉ ካልኣይ ኮይኑ ይሽለም ዘሎ በዚ ኣጋጣሚ ግን ካብ ሽክለታ ኣብ ኣየር ትዝወር ዘላ ኤሊት ክፍሎም ብብሉት እዚ ኣብ መሬት ኮይኑ ዝዝውራ ዘሎ ናብቲ እያ ካብ ሽክለታ ናይ ጋንታ ኤሪተል ዕጥቂ ገይሩ ታሕቲ ደቂሱ ትረኣያ ኣብታ ስእሊ እሳ እውን ኣብ ላዕሊ እያ ትፅቡቅ ነገሩ ግን ከምኡ ዓይነት ብሽክለታ ነፊራ እሱ እውን ወዲቑ ኣብዚ ናይ መንከቡ ንእሽተይ ተላሓፂፁ እምበር ዝኾነ ይኹን መጉዳእቲ ግን ኣይገጠሞን ብፅቡቅ ውድድሩ ዛዚሙ ዘዋሪት ዋንጫ ዞባ ማእከል ድሮ ከማን ናይ ካልኣይ ተሸሊሙ ኤሊት ክፍሎም ኬቨን ተክለማርያም ከም ዝበልናዮ ኣብ ናይ በረኻ ቁሩብ ናይ ግዜ ኣብ ገለገለ ቦታ ምስ ከሲሪ ኣብ ናይ ነጥቢ ግን ኣብ ዝነበራ ኢንተርሚድየትን መዛዘምን ብዝኣከበን ቀዳማይ ኮይኑ ተሸሊሙ ድሮ ሕጂ ኣብ መሰልጠኒ ማሕበር ቅድም ሽክለታ ዓለም ከይዱ ኣሎ ሓምሻይ ርእሱ ካብቶም ብቑዕ ተቀዳዳማይ እዩ ሚካኤል ዳንኤል ክሳብ ሕጂ ከም ንገልፆ ዘለና ካብ ፖድዮም ኣየዕርፈን ዘሎ ናትናኤል ተስፋ ኣለም እውን ብቑዕ ተቀዳዳማይ ናይ ጋንታ ድምደኒ ዮናታን ቴድሮስ ኣብዚ ናይ ሎሚ ሽልማት ዘይምርኣይና ጠቅሰን ኢኻ ዝኾነ ተቀዳዳማይ እንድሕር ደኣ ከምዚ መዓልታዊ ዝግበር ውድድር ኣሎ ኮይኑ እንድሕር ብዝኾነ ነገር ግዜ ከሲሩ ነቶም ግዜ ዘለዎም ደጋንቱ እዩ ኣብ ስራሕ ዝዋፈር ስለዚ ኣጋጣሚ ግዜ ከሲሩ ብምፅንሑ ግዜ ስለዘይነበሮ ነቶም ግዜ ዘለዎም ደጋንቱ ኣብ ምስራሕ ስለዝተዋፈረ ኣብ ፖድዮም ኣይደይብን ስለዚ ሓሚቑ ዘይኮነስ ካልእ ስራሕ ስለዝተዋሃቦ ስርሑ ይሰርሕ ነይሩ ኩሉ ግዜ ርዲኡ ተቀዳዳማይ ነቲ ግዜ እንተዘይብልካስ ንጋንታ ኢኻ ትሰርሕ ፅቡቅ ዝኾነ ብቕዓትን ውፅኢትን ከዓ ንጋንታ ንደጋንቱ ኣበርኪቱ ስለዚ እዚ መስልቲ ሕፅር ዝበለ ናይ እዞም ተቀዳደምቲ ፅቡቅ ካላ ዲቪዥን ዝመስሉ ብሓፈሻ ኣብ ዝሓለፈ 4 መድረክ ዝረኣናዮ ብሽክለታ ክትነፍር ኢና ነርና ፍሉይ ተሪዮ ኣብ ክልል ብሽክለታ ኤርትራ ዝረኣናሉ እዩ ነይሩ እዚ ናይ ሎማዓንቲ ናይ ዘዋሪ ዋንጫ ዞባ ማእከል እውን ፍሉይ ተሪዮ ዝረኣናዮ ውፃእ መዓት ካብ ላዕሊ ነፊሩ ኣብ ኣየር ብሽክለታ ዘቢሩ ክንደይ ሜትሮታት ወዲቑ ብሂወት ምውፁ እዚ እውን ሓደ ካብቲ ፍሉይ ተሪዮ ኣብ ክልል ብሽክለታ ሃገርና ተመዝጊቡ ዘሎ ምዕራብ ፌደሬሽን ፍሉይ ይስንድዎ ኩሉ ተስፋ ንገብር ካብቲ ፍሉይ ዝረኣናዮ ግን እዚ እሞ ብሓፈሻ እዞም ትፃወቱ ዝኻ ብዋንጫ ናፅነት ምናልባት ዮናታን ቴድሮስ ኣብኡ ክንሪኦ ተስፋ ንገብር ተወዳደርቲ ዝኾኑ ግን ካብዞም 4-5 ዘይሓልፍ ኣይንብልና ኣብ ዝሓለፈ ዝገምገምናዮም ዘይረኣናዮም ናብዚ ስለ ዘለዎ ሓደሽቲ ተፃዋቲ ጎሊዖም ክወፁ ከዓ ተስፋና እዩ ዝያዳ ከዓ እቲ ቅድሚ ምሽክለታ ንዓዮም ካብ ናብና ተተኻኽአ ስለዝኸይድ ዘሎ ሓደሽቲ ብሉፃት ተፃዋቲ ኣብ ዋንጫ ናፅነቶም ክርአ ተስፋ ንገብር ስለዚ ኩራ ተዓዘብትና ንሓፂር ዕረፍቲ ክንዕርፍ ሞ ሻይ ዓረቡና ቁርተይ ክነስተማቕር ንስኹም ካብ ቁርተይ ዕረፍቲ ክትገብሩ ምሳና ሕበሩ ንቐደም